سلام زي خبركم تخطاتلتي بين تيفي نلو مسولس إسران حدن سنة زي تدالو على توزينات تزلكم متلخو كم وترك صافت سام دباتنا هني خت كتاتلنا عند عدمكو بقدام النت أرأس زينا أبزغنا بستوصد وفريه مخبار حقيه العلي 10 حسابات تأثيرهم مسجاجرو لولاو بيت مخر السودان مس إرترا زمدنو كحير كم زدل قليتو مرحلة تجرينا من أسيات خجارلو يجددو خمس اللو زجلس تبصب واتيو ميدالية نوبل روسيا وجايزتين مراتف ب$203.5 مليون كم زد تجارة كالن زد هسس مدبات حزلكم همت اللخو سنين نايم كتتال جزيه إن داتا منكم أبزا channel دمه ناي وترو تختاتلتي نختكونو سبسكرايب بمقبار ناي دول ملكت كتوقو بخبري يقدمكم أبزغنا بستوصد وفري مخبار حقيه لالي 10 حسابات تأثيرهم أب كل أمحرة أبز حلف ورحي باستخير وفر مخبار حقي لعلي 10 طرطرات هاب كيد كام زاتوه منقست تخلل أفليتهم مرخو وزهانة كل أبز زرقو تسبساب بوليس أب حد ورحي أبز حقاو تقبارات توافيرهم إلو زت أرترهم 10 سبات آسيرو أزوم طرطرات بشنفانو زنقدون أبز تفلالي زي سروع جلتات توديو مبقابنات قتلت زمتان صوتوا عمتن كمون تلوخو جلتات شبرات تقبلهم نتخلل بمن عب زت أرترهم كبل كومشين بوليس تخلل الجليزوم أمونجوز يومتهم 3744 أبلا سراويت مكل خلف وليحيلن بوليس نتخل الكوينهم لالش 8700 دمه باستفلالو جبنات زت ترتروه والكسبات يوم كداوي منستر أبي حمد أبز حلف سمون كوابالات بايتو وكل تزبيه نزغرب الحتوتات أبز هبو ملاش أبتكل المنجستي بزوصلو السجومتي كابز تغيروا 3500 زخدعوا أبلات سراويت مكل خل لالخل تشح دمه أبلات فولي حيلي أم حرايو ميلونيروم أقدموا كومشين سوا مسألة إثيوبيا وزوجة المجلسي منجستي أبزوصلو زلو سجومتي حق مخبار جايزتينياتاتن هنت أفتي محبرو ميدان حويسو بركز بلو سبات كم زت تأثروا بمجلس تتجبر كابت إزاز بيت فردوس عايز زت تفتسم بالكوني نيريوم تحلقت مسألة جايزتينياتاتون توم زت تأثروا جايزتينياتات كفتحون قبل لجايزتينياتات سمويا ميدان زورده تنكويا دو كبلن حاتيتهم تقومت سلفتاتون تمأسرتي بحقة ومسرح خكير تحساسي بوميوم أبز حلف ورحي أوش تخل تسمون قصري بحيلتات ستا أبكيد زوعلو جايزتينياتات اللي 10 باتيحون يريهم كابز يوم زت توصنوا أبز حلف سمون بوحستا فاتحهم علوم انتخون حجونا مأسرت زركو خمزلو تسابتساباتي جلسوم أب أمريكا زركب محبر أمحرات وفري من محدار أبي زكاوم حيلي هناي مدفع من كسقاسي خبل تقاوم ولوم مع كان زيناتك الآمي كون كوميشن بوليس أمحرات أيسو أبزرقو حد سبساب كابتون بوليس أب كيد زقتهم للي شو عتشن 350 بوحسن متصرين كم زد تفتحو حابيروم بتوساخينا بحوحات زحلف زنبره للي 30 مليون بر أب كيلا بزد تجبر تفتش كم زد تتحزب بمجلات بتستوسرس وقومتي زي حقاو تخصي حويسو كالوت جمانات كم زنكوية ملكتم أبز حلف ورحي من قصة تخلل زوصلوس قومتي بمقوام أبستفلالي كتماتات تخلل تلعيلو ما أبز نبرتو قواموتات مسحيلتات تتتا بستفترة قجت هيوت سبات كم زتفه يذكريون مسجاجرو لولاوي بيت مخري سودان مس إرترا زمدنو كحير كم زدل قليتو مسجاجرو لولاوي بيت مخري سودان مس إرترا زمدنو كحير كم زدل جنرال عبد الفتاح البرهان قليتو جنرال أمباسادر إرترا أب سودان إيسا أحمد إيسا زحلف سمون أب كارتوم أب زركب بيت منجست قبيلو أب زرار بالوان هنزم مجلاتو أقل قلت زينه سونا حبيروم نسو زمدنا سودان إرتران تاريخا وسرت زلون عميقون مخانو بملكات منجست إرترا أب زناي سودان مسجاجر زريو هناي دقف مرقت خمزنا عده أتأقل قلو زينه نمكتل منستر قدات وطعي دافلا الحاج علي بمتكاس حبيروم وكيل إرترا مسبب سلطان سودان كرخب أب زحلف شدش أوارح أزي هنا حمشي جزيوم أبت سلست أوان بمنستر عثمان صالح أما خار بريزيدنت أتو يمان جبر أبن كلتا أوان دمه بأمباسادر إيسا أحمد إيسام أب كارتوم زت خير ركبات أتوم الوخات بريزيدنت إيسا ياسافوركي أب قداي سودان نايم شيم قال ليت كم زلوز قلت أما متات زحزه دبداب بيتات كم زقربوه بوجن سودان يتكاس مرحلة تجرينا من أسيات خجالو يجددو خمس لوز قلت تبصب واتيو
مرحت تግራይ ብርክት ዝበሉ መናእሰይ ናብ ግዱድ ወታደራዊ አገልግሎት ይልኡኹ በምህላዎም ብዙሓት መናእሰያት ሓደገኛ መንገድታት ተጠቂሞም ካብቲ ክልል ይወፁ ከም ዘለዉ ዘጋርዲያን ተማሊ ኣብ ዘርግሑ ጸብጻብ ሓቢሩ ነይሩ እቶም መርሓትነትን ነበርቲ የበሳብሱ መናእሰያት በኃይል ንውትድርና ይምልምሉን ንሰባዊ ሓገዝ ዝመጽእ እኽሊ ይዘምቱናሉ ብምባል ካብቲ ክልል ሃዲሞም ኣብ ክልል አምሓራ ኣብ ቤት ማእሰርቲ ካብ ዝርከቡ መሰኻኽር ረኺበዮ ዝብል ጸብጻብ እቲ ማዕከን ዜና ነጽይዎም እቲ ወገን ዝምድናታት ወፃኢ ትግራይ ኣቢሉ ዝወጽእ መግለጺ እዞም ክስታት መሰረት ዘይብሎም እዮም ክብሉን ከሎ እቲ ኽሲ ህዝቢ ትግራይ ትኹረቱ ካብ ቃንዙን ንበደላቱ ተሓተቲ ካብ ምግባርን ከም ዝእለም ምግባር ጉዳት ዘብጽሕ ከም ዝኾነ ኣፍሊጡ ጋዜጣ ዘጋርዲያን ብዛዕባ ካብታ ብሰንኪ ኩናትን ኣጽዋን ኣብ ከቢድ ሰባዊ ቅልውላው ትርከብ ትግራይ ንምውፃእ ኣሽሓት ዝኸፍሉን ኣብ መንገዲ ከቢድ ስቃይ ዘጋጥሞም ዘሎን ተጋሩ ዝገልጽ ጸብጻብ በሶኒ ኣዳልዩ እቲ ኩሉ ሞት እዩ ብዝብል ቃል መሳኽር ዝሓዘ ጸብጻብ እቶም ወገናት በሰንኪቲ መንግስቲ ኢትዮጵያ ዝገብሩ ዕጽዋን በመርሓቲ ትግራይ ዝወርዶም ምክልባትነት ዋጋ ሞት ክኸፍል ዝኽእል ስጉምቲ ክወስዱ ከም ዝተገደዱ ይገልጽ ከም ጸብጻብ ዘጋርዲያን ተጋሩ ብሓደ ሸነኽ ካብቲ መንግስቲ ኢትዮጵያ ኣብ ክልል ትግራይ ዝነበሩ ኩሉ መዳዊ ዕገታት ዝፈጥሮ ከቢድ ጥሜት በቲ ካልእ ሸነኽ ድማ ምስ መንግስቲ ኢትዮጵያ ኣብ ኩናት ዝርከቡ መርሓቲ ትግራይን የካይድዎ ዘለዎ ፍሪህ ግዱድ ዕስክርና ንምህዳም ህይወቶም ኣብ ሓደጋ ብምእታው ካብ መረበቶም ንምውፃእ ሓደገኛ ጉዕዞ ይገብሩ ከም ዘሎ የመላኽት እቶም ተጓዓዝቲ ንደለልቲ ክሳብ 40,000 ንሓደ ሰብ ከም ዝኸፍሉ ዝገልጹ ኮይኖም ናብ ክልል አምሓራ ምስ ሰገሩን ተኣሲሮም ተወሳኺ ገንዘብ ክኸፍሉ ከም ዝግደዱ እቲ ጸብጻብ ይሕብር በተወሳኺ ኣብ ኣብያተ ቤት ማእሰርቲ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመፅን ማህረምትን ሓዊሱ ብዙሕ ስቃይ ከም ዝበጽሖም ዝገልጹ እቶም ስደተኛታት ፋኖ ብዝተባሃሉ ዕጡቕ ጉጅለን ነበርቲ ምፍራሓትን ከም ዝወርዶሙን ይዛረቡ ዘጋርዲያን ዘዘራረቦም ጃሪ ኣብ ዝተባሃለ ቤት ማእሰርቲ ክልል አምሓራ ዝርከቡ ተጋሩ ገሊኦም መርሓቲ ትግራይ ክጋደሉ ስለ ዘገደድዎም ከም ዝሃድሙ ክገልጹን ከለዉ ገሊኦም ድማ ንቐለብ ሰራዊትን ምሩኻትን ገንዘብ ከዋጹ ከም ዝግደዱን ምምሕዳራዊ በደል ከም ዝበጽሖም ምግላጾም ሓቢሩ ናብ ትግራይ ዝኣቱ ሰባዊ ሓገዝ ናብቶም ዝድልይዎ ይበጽሕ ከም ዘየለ ዝኸስሱን ኣለዉ ኣብታ ካብ ሙሉ ዓለም ተገሊላ ኣብ ዕጽዋ ትርከብ ትግራይ ሰባት ብጥሜትን ስእነት መድሃኒትን ይሞቱ ከም ዘለዎ ካብቲ ክልል ዝወፀ ጸብጻባት ይሕብሩ ብሕታዊ መወከስ ሆስፒታል ዓይደር በሰንኪ ሕጽረት መድሃኒትን ነዳድን ዝህቦም አገልግሎት ዶ ከም ዝበለ ኣብ ቅረዋዋን ምግላጹ ዝከሪዩ ናብ ትግራይ ዝኣቱ መጠን ሰባዊ ሓገዝ መጠኑ ምምሕያሽ የርኢ እኳ እንተሃለወ በሰንኪ ሕጽረት ነዳዲ ናብ ዝተፈላለየ ከባቢታት ምጓዓዝ ከም ዘይተኻእለ መራሕቲ ህወሓት ይገልጹ መንግስቲ ትግራይ ንጸብጻብ ዘጋርዲያን ኣመልኪቱ ትማሊ ኣብ ዘውፅኦ መግለጺ ነቲ ክሲ መሰረት ዘይብሉ ክብል ነጺዎ ይርከብ ሰባት ብሓይሊ ንውትድርና ይምልመሉ ከም ዘለዎ ንዝገልጽ ክሲ ኣብ ዝሃቦ መልሲ ሓይልታቶም ወለንተኦም ኣንጻር እቲ ኣብ ክልል ትግራይ ዝተኣወጀ ኩናት ምጽናት ዓሌት ዝተላዕሉ እምበር ብሓይሊ ዝተመልመሉ ከም ዘይኮነ ገሊጹ ቀደም ክብል መንግስቲ ትግራይ መንእስያት ብሓይሊ ናብ ውትድርና ክኣትዉ የገድዱ ከም ዘሎን ፍቃደኛታት ዘይኮኑ ዝሃደሙ ድማ ወለዶም ከም ዝእሰሩን ጸብጺቡ ምንባሩ ይዝከር ኣብቲ እዋን ሰመዚ ትግራይ ኣብ ዝሃቦ መልሲ እቲ ተርእዮታት ኣብ ገለ ከባቢታት ከም ዝነበረ ተኣሚኖም ናይ ምስትኽኻል ስጉምቲ ሙሳዶም ምግላጾም ዝዝከር እዩ መንግስቲ ትግራይ ነቲ ንሰብኣዊ ሓገዝ ዝመጽእ እኽሊ የጠፋፍእ ከም ዘሎ ዝገልጽ ክስ እውን ንስራሕቲ ትካላት ሰብኣዊ ሓገዝ ካብ ምስላጥ ወጻኢ መንግስቲ ትግራይ ሰብኣዊ ሓገዝ ኣብ ምክፋል ዝጠቅስ ተራ የብሉን ኢሎም ናብቲ ክልል ዝኣቱ መጠን ሰብኣዊ ሓገዝ ኣዕርዩ ትሑት ከም ዝኾነን እቲ ዝበጽሑን በሰንኪ ሕጽረት ነዳዲ ናብቲ ዝድለየሉ ከባቢታት ክበጽሕ ከም ዘይከኣለውን ሓቢሮም መራሕቲ ህወሓት ነቲ ህዝቢ ብሓይሊ ገንዘብ ከዋጽእ ይግበር ከም ዘሎ ዝገልጽ ክስ ድማ ነጺጎሙ ኣለዉ ኩሉ ትግራዋይ ብትእዛዝ መንግስቲ ዘይኮነ ብዓውሙን ፍቓዱን ንሓይልታት ትግራይ ኣበርክቶ ይገብር እዩ ይብል እቲ መግለጺ ሜዳልያ ኖቤል ሩሲያዊ ጋዜጠኛ ሙራቶቭ ብ$103.5 ሚሊዮን ተጫሪቱ ሩሲያዊ ዋና ኤዲተር ናይ ብሕቲ ኖቪያ ዘተሰሜት ጋዜጣ እቲ ኣብ ዝሓለፈ ዓመት ዝተዋህበ ሜዳልያ ሽልማት ኖቤል ሰላም ብ$103.5 ሚሊዮን ኣጫሪትዎም ዲሚትሪ ሙራቶቭ ኩሉቲ ካብ መሸጣ እዚ ሜዳልያ ዝርከብ ገንዘብ ኣብ ዩክሬን ብዝካየድ ዘሎ ኩናት ንዝተሰዱ ከም ዝውዕል ሓቢሩ ጋዜጣ ኖቫያ ሩሲያ ኣብ ልዕሊ ዩክሬን ወራር ምስ ፈጸመት ኣብ ወርሒ መጋቢት ስርሓ ጠጠው ኣቢላያ መንግስቲ ዝኾነ ነቲ ሩሲያ ኣብ ልዕሊ ዩክሬን ዝወሰዶ ስጉምቲ ኩናት ኢሉ ዝገለጹ ከቢድ መቕጻዕቲ ከም ዝወርዱ ድሕሪ ምግላጹ እያ እታ ጋዜጣ ስርሓ ጠጠው ኣቢላ ክሬምሊን ኣብ ልዕሊ ዩክሬን ዝወሰዶ ስጉምቲ ፍሉይ ወታደራዊ ስርሒት ክትብል እያ እትገልጾም ኣብ ዝሓለፈ ወርሒ ሚያዝያ ሙራቶቭ ኣብ ባቡር ተሳፊሩ እናኸደን ከሎ ቀይሕ ዝተበጽበጸ ፈሳሲ ናብ ዝባኑ ተደፊዎም እቲ መጥቃዕቲ ዝፈጸመ
ውልቀ ሰብ ሙራቶቭ እዚ ምእንቲ ኣሕዋትና ይክብል ተሰሚዑ እታ ባቡር ካብ ሞስኮ ናብ ሳማራያ እትኸይድ ነይራ ሙራቶቭ ብ1993 ሕብረተሰብ ሶቪየት ድሕር ምፍራሱ ንጋዜጣ ኖቫያ ካብ መንጎ ዝመስረቱ ጋዜጠኛታት እዩ ካብ 2000 ኣትሒዙ ድማ 6 ጋዜጠኛታትን ተሓባበርትን እታ ጋዜጣ ምስርሖም ብዝተሓዘ ተቐቲሎም እዮም መሸጣ ሜዳልያ ሙራቶቭ ኣብ ኒውዮርክ ዝካየድ ዘሎ ኮይኑ ዩኒሴፍ ካብ ዩክሬን ንዝተመዛበሉ ህጻናት ንምሕጋዝ ዝገብሩ ሰብኣዊ ምላሽ ዝሕግዝ ከም ዝኾነ ተገሊጹ ሙራቶቭ ብ2021 ኣብ ሩስያ ናጽነት ሓሳብ ካብ ምግላጽ ብምቅላስ ምስ ፊሊፒናዊት ኣሜሪካዊት ማርያ ሪሳ ጋዜጠኛ ብምዃን ሽልማት ኖቤል ሰላም ከም ዝወሰደ ይዝከር ሪሳን ሙራቶቭን መራሕቲ ሃገሮም ዘቆጥዑ ምርመራዊ ጸብጻብ ብምሕታም ዝፍለጡ ጋዜጠኛታት ኮይኖም ምልክት ቃልሲ ናጽነት ፕረስ ተገይሮም ይወሰዱ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም